ይስልችወኪ ኣለኹ ድየ? እንታይ ዲኻ ኾንካ ሎማዓንቲ? ወላ ሓንቲ። ንፈላለ ማለትካ ድዩ? ኣቲ ንሱ ንዕቀቱ እንቋዕ ኣይትርእዮ። ቅጭ። ረጊጽኪ ድዩ ኸይዱ? ምሓሸ። ሓቀይ ንስኻ ዲኻ ሃይለ ወይ ከዓ ሄኖክ ገለ ዝብሉኻ? እንታይ ክሰምዓኪ? ኣይኮነን፣ ካዚ ቦታ ስራሕ እዩ። ኣታ መዓረይ፣ ኣነ እውን እኮ ሓንዳይ ክፃወት ኣይመፃኹን። ንዓ እኮ እየ ከቢደት እምበር ኖርማል ነገር እኮ እዩ። ሩታ ደይ ትምሕረኒ፣ ነዚ ክትብሊ ዲኺ ጸዊዕኽኒ? እንታይ ዝበለኪ ነገር ኣሎ ድዩ? ሩታ! እንታይ ደኣ ሕማቕ ተረኺቡ? በስመራ ክንገር ኣይትጸበቖ። ክነግሩኻ ከማን ኣይምነበርን። እዋ። ከምኡ ሓይሽ ኢልኪ? ይሓይሽን ፈረቓን። ኣነ ዘዕበየኒ ክብርታት ኣለኒ። ንዑ ከተግብሮ እየ ከዓ ዝደሊ። ንስኺ ክብርታትኪ ክትቕይሪ እየ ድደሊ። ኣነ ግን ክብሪ ሓልየ ምኻድ ንምንታይ ንዓኺ ጸጸረ ብለኪ? ንዕቀት ክብረት ክኸውን ርኢናን ሰሚዕናን ኣይንፈልጥን ኢና።